ሰላም ዝኸበርኩም ተኸታተልቲ ራእይ መደብ ጥዕና፣ ከመይ ቀኒኹም? ንሎሚ ድማ ቫይታሚን ኤ ድብል ኣርእስቲ ሒዘልኩም መፅየ ኣለኹ። ቫይታሚን ኤ ኣብ ኣካላትና እንታይ ጥቕሚ ኣለዎ? ካብ ምንታይ ንረኽቦ? ክንደይ ዝኣክል ዓቐን የድልየና? ካብ ድድልየና ንላዕሊ እንተ ደኣ ወሲድና እንታይ ሽግር ኣለዎ? ኣብ ኣጠቓቕምኡ ክንጥንቀቐሉ ድግብኣና ነገራት ከ እንታይ እዮም ድብሉ እዮም ክዝቲ፣ ምሳይ ጽንሑ። ኦኬ፣ ቫይታሚን ኤ ክንብል ከለና፣ ቫይታሚን ኤ ሓደ ካብቶም ሽዱሽተ ኢሰንሻል ቫይታሚንስ ዝበሃሉ፣ በዓል ቫይታሚን ኤ፣ ቢ፣ ሲ፣ ዲ፣ ኢ፣ ኬ የጠቓልሉ። እዚኣቶም ከኣ ኣብ ክልተ ግሩፕ ከም ዝምቀሉ ርኢናዮም ነይርና። እቶም ሓደ ግሩፕ ፋት ሶሉብል ዝበሃሉ፣ እቶም ሓደ ግሩፕ ከኣ ዋተር ሶሉብል ዝበሃሉ። እቶም ፋት ሶሉብል ዝበሃሉ ኤ፣ ዲ፣ ኢ፣ ኬ ይበሃሉ። እቶም ዋተር ሶሉብል ዝበሃሉ ከኣ ክልተ እዮም። እሶም ከኣ ቫይታሚን ቢን ቫይታሚን ሲን ይበሃሉ። እዞም ዋተር ሶሉብል ዝበሃሉ ኩሉ ግዜ መዓልታዊ ኢና ክንወስዶም ዘለና። ካብ ደድልዩና ዓቐን እንድሕር ኮይኖም ከኣኒ ካብ ኣካላትና ብማይ ተሓጺቦም ስለ ዝወጹ። እዞም ፋት ሶሉብል ንብሎም ዘለና ግን ኩሉ ግዜ ኣካላትና ካብ ደድልዮ ንላዕሊ ምስ ዝህልዎ ነቶም ዝተረፉ ይኽዝኖም እዩ። እቶም እንተ ደኣ እቲ ድኽዘን ካብ ዓቕሙ ንላዕሊ ኮይኑ፣ ዝተፈላለዩ ግሩፕ ናይ ማሕበረሰብ ድማ ኣለዉ፣ ከም በዓል ብዕድመ ዝደፍኡ፣ ነብሰ ጾራት ዝኣመሰሉ ሰባት። እዚ ናይ ምኽዛን ትርፊ ቫይታሚን ኤ ወይ ከኣ እቶም ፋት ሶሉብል ዝበሃሉ ቫይታሚንስ ደምጽኦ ብዙሕ ሳዕቤናት ኣሎ። ኣብ መወዳእታ ንዕአን ከብርህ እየ። ሕጂ ግን ብዛዕባ እቶም ጥቕምታቶም ከለሊ። ቫይታሚን ኤ ክበሃል ከሎ ሓሙሽተ ኣዝዮም ኣገደስቲ ዝኾኑ ጥቕምታት እዩ ዘለዎ ኣብ ኣካላትና። መጀመርያ እዚ ብልምዲ ካብ ድበሃል ኣብ ግዜ ጽልማት ናይ ምርኣይ ዓቕምና ዘለዎ ዓቢ ተራ መቸም ኩላህና ንፈልጥ ኢና። ጋህሚ ክበሃል ከሎ ወይ ከኣ ኣብ ግዜ ጸልማት ክትርኢ ናይ ምኽኣል ዓቕምኻ ክበሃል ከሎ፣ ካሮት ተበሊዕካ ክሕሸካ ይኽእል እዩ ገለመለ ድበሃሉ ኣለዉ ብሂላት። እዚኣቶም ከኣ ሓቂ እዮም። ስለዚ ቫይታሚን ኤ ኣብ ናይ ምርኣይ ዓቕምና ዘለዎ ተራ ብጣዕሚ ዓቢ እዩ። ካብኡ ቀጺሉ ከምቲ ዝበልናዮ ቅድም ኣቢልና ፋት ሶሉብል ስለ ዝኾነ እቲ ሰል መምብሬን ድበሃል ወይ ከኣ እቲ መዕጥቆ ወይ እቲ መሸፈኒ ናይ ዋህዮታትና ናይ ፋት ባህሪ ስለ ዘለዎ ዋህዮታት ናብ ዋህዮና ክኣቱን ክወጽእን ብዙሕ ሽግራት ስለ ዘይብሉ ኣብ መንጎ ዋህዮ ንዋህዮ ዘሎ ርክባት ወይ ኮሚኒኬሽን፣ ሴሉላር ኮሚኒኬሽን ንብሎ፣ ቫይታሚን ኤ ሓደ ካብቶም ቫይታል ወይ ከኣ ኣዝዩ ኣገዳሲ ዝኾነ ተራ ዝጻወት እዩ። እሶም እንድሕር ኮሚኒኬት ክገብሩ ክኢሎም ከኣ ብመንጽር ስርዓተ ምክልኻል ናይ ኣካላትና ነዚኦም እዩ ዝጥቀም፣ መዓስ እንታይ ክገብር ኣለዎ። ስለዚ ነዛ መልእኽቲ እዚኣ ተጠቂሙ ከኣ ስርዓተ ምክልኻል ናይ ኣካላትና ዓቢ ተራ ይጻወት። ስለዚ ቫይታሚን ኤ ኣብ ስርዓተ ምክልኻል ናይ ኣካላትና ዘለዎ ተራ ድማ ኣዝዩ ሰፊሕ እዩ። ከምኡ ድማ እዚ ኣብ ናይ ስርዓተ ምርባሕ ናይ ኣካላትና ወይ ከዓ ሪፕሮዳክቲቭ ሲስተም ዓቢ ተራ ይጻወት። ስለዚ እተን ሓሙሽተ ዝበልክወን እንታይ እየን? ኣብ ቆርበት፣ ኣብ ካብ ዋህዮ ናብ ዋህዮ ዘሎ ኮሚኒኬሽን፣ ኣብ ስርዓተ ምክልኻል ናይ ኣካላትና፣ ኣብ ስርዓተ ምርባሕ፣ ቀንዲ ኸኣ ኣብ ናይ ምርኣይ ዓቕምና ማለት እዩ። ገለ ካብቲ ኣብ ቆርበት ዝበሃል ከምዚ በዓል ፈንጸጋ ብብዝሒ ካብ ዝረኣ ኣብ መንእሰያትና ከም በዓል ፈንጸጋ ዝኣመሰሉ ወይ ከኣ እዚ ብቐሊሉ ዝደሚ ወይ ምድራቕ ናይዚ ኖዝል ካቪቲ ንብሎ ወይ ውሽጣዊ ክፋል ናይ ኣፍንጫና ዝኣመሰሉ ነገራት ብብዝሒ ከጋጥሙና ከለዉ ነቶም ናይ ቫይታሚን ኤ ንወስዶም ዓቐናት ተመሊስና ንድሕሪት ክንለልዮም ክንክእል ኣለና። ዝኣክል ዓቐን ንወስድ ኣለና ዲና ወይ እንታይ ኢና ክንቅይር ንኽእል ኣብ ኣመጋግባና ክንዕዘብ ክንክእል ኣለና። እቲ ደድልየና ዓቐን ናይ ቫይታሚን ኤ ኣብ መንጎ ደቂ ተባዕትዮን ደቂ ኣንስትዮን ንእሽተይ ፍልልይ ኣሎ። ደቂ ተባዕትዮ 0.7 ሚሊግራም ዝኸውን ኣብ መዓልቲ የድልዮም። ደቂ ኣንስትዮ ድማ 0.6 ሚሊግራም ዝኸውን ኣብ መዓልቲ የድልየን። ስለዚ ኣዝያ ንእሽተይ እያ እታ ፍልልይ፣ ግን እቲ ዓቐን ኣብ ነዊሕ ግዜ ክንሪኦ ከለና ክውህለል ከሎ ካብታ ተድልየና ንላዕሊ 0.1 ሚሊግራም እንዳወሰኽና እንድሕር ከድና ኣብ 5 ዓመት ኣብ 10 ዓመት እንዳተዋህለለ መዓልታዊ ኮንሲስተንትሊ ዝኸይድ እንድሕር ኮይኑ ኣብ 5 ዓመት ኣብ 10 ዓመት እቲ ድመጽእ ድምራዊ ቁጽሪ ኣዝዩ ዓቢ ክኸውን ስለ ዝኽእል ብመንጽር ከኣ እቲ እሱ ዘስዕቦ ጉድኣት ይዓቢ ማለት እዩ። ስለዚ ዋላ እኳ ንእሽቶ ይኹን እቲ ፍልልይ፣ እቲ ዓቐን ካብ ደድልየና ንላዕሊ ክኸውን ከሎ ብዙሕ ሽግራት ኣለዎ፣ ቀጺለ ከብርሆ እየ። ስለዚ እቲ 0.7 ኣብ ደቂ ተባዕትዮ፣ 0.6 ኣብ ደቂ ኣንስትዮ ንብሎ ዘለና ካብ መግቢ ጥራይ ክንረኽቦ ንኽእል ኢና። ካብዚ ንላዕሊ እንተ ደኣ ወሲድና መዓልታዊ ኣካላትና እንታይ ይገብር? እዚ ከምቲ ኣቐድም ኣቢለ ዝበልክዎ ካብቶም ፋት ሶሉብል ዝበሃሉ ግሩፕ ናይ ቫይታሚን ስለ ዝኾነ እቲ ተረፍ ኣካላትና ካብ ደድልዮ ንላዕሊ እቲ ተረፍ እንታይ ድኸውን? ከይዱ ይኽዘን ማለት እዩ። እዚ ዝያዳ ቫይታሚን A ኮንሱም ክንገብር ከለና እቶም ደየድልዩና ዝኾኑ ይቕመጡ። ክቕመጡ ከለዉ ካብቲ ድለ ንላዕሊ ክኸውን ከሎ ሽግር ኣለዎ። እሞ ቫይታሚን A ካብ ምንታይ ንረኽቦ ንዝብል ሕቶ ድማ፣ ቫይታሚን A ዝበዝሕ ግዜ ካብ ጸባን ናይ ጸባ ውጽኢታትን ከም በዓል ርግኦ፣ ፋርማጆ ዝኣመሰሉ ነገር ክንረኽቦ ንኽእል ኢና። ከምኡ እውን እዚ ኦይሊ ፊሽ ማለት ብዙሕ ቅብኣት ዘለዎ ዓይነት ዓሳ፣ እንቋቑሖ፣ ገለገለ ፎርቲፋይድ ዝኾኑ ሎው ስፕሬድ ፋት ኣብ መግቢ ማለት እዚ እንታይ እዩ? ቅድመ ኩነት ኣብቲ ንምገቦ መግቢ ክኣትዉ ከለዉ፣ እዚኦም ኣብ ምሕቓቕ መግቢ ሽግር ዘለዎም ወይ ኣብ ህፃናት ወይ ኣብ ገለ እቲ ቫይታሚን ከይጎድሎም ተባሂሉ ዝግበሩ እዮም። ስለዚ ብጣዕሚ ብዝተቓለለ መልክዖም ኣብቲ መግቢ ዝተሓወሱ እዮም። እቲ ዓቐን ግን ውሑድ ክኸውን ይኽእል እዩ። እንተ ደኣ ኣብ ርእሲ እቲ ንወስዶ ነገር ንወስዶ ሃሊና ግን ኣብቲ ርእሲ ካልእ ንወስዶ ዓይነት መድሃኒት ይኹን ወይ መግቢ እዚኦም ፎርቲፋይድ እንድሕር ንወስድ ኣለና ኮይንና እቲ ዓቐን ብቐሊሉ ኮፍ ካብቲ ድልየና ንላዕሊ ክኸውን ይኽእል እዩ። ስለዚ ክንጥንቀቐሎም ክንክእል ኣለና። ከምኡ ድማ ብልምዲ ካብ ንፈልጦ እዛ ጸላም ከብዲ ናይ ብጣዕሚ ብዙሕ ዝኾነ ቫይታሚን A ትሕዝቶ ኣለዋ። ኣብ መዓልቲ ኣዝዩ ንእሽተይ ዝኾነ ዓቐን እዩ ዘድልየና። እታ ሓንቲ ግዜ ኣብ መዓልቲ ዝወሰድናዮ ከዓ ኣብ ሰሙን ሙሉእ ክንደግማ የብልናን። ስለዚ ሓንቲ ግዜ ኣብ ሰሙን ጥራይ ኢና ናይ ሊቨር ወይ ናይ ጸላም ከብዲ ትሕዝቶ ክንወስድ ዘለና። ካብ ኣትክልቲ ብጣዕሚ ብዙሓት ዝኾኑ ኣትክልቲ እውን ኣለዉ ቫይታሚን A ትሕዝቶ ዘለዎም። እሳቶም እቲ ቫይታሚን A ዘይኮኑ ትሕዝቶ ዘለዎም ፕሮቫይታሚን A፣ ፕሮቫይታሚን A ካሮቶኖይድስ እዮም ዝበሃሉ። ፕሮቫይታሚን A ካሮቶኖይድስ። ስለዚ ዋላ እኳ ክንድዚ ዝኾን ቫይታሚን A ኣለዎ እንተ ደኣ ድብል ኮይኑ እቲ መግቢ ብፍላይ እቶም ኣሕምልቲ ዝበሃሉ፣ ኣሕምልትን ፍሩታታትን እንተ ደኣ ቫይታሚን A ኢልና ኢሚድየትሊ ኣብ ሰራውር ደም ኣትዩ ከም ቫይታሚን A ደገልግል ኣይኮነን። እዚ ቅድሚኡ ደሎ ድሓር ኣካላትና ግን ነዚ ናብ ቫይታሚን A ይቕይሮ እዩ። ንኣብነት 100 ግራም እንተ ደኣ ናይ ቆፅልታት፣ ቀጠልያ ቆፅልታት በሊዕና 100 ግራም ቫይታሚን A ኣለዎ እንድሕር ኢልና፣ ኢንፋክት እዚኣ ዳርጋ 6 ግራም፣ ካብታ 100 ግራም ሲ 6 ግራም ጥራይ ናይ ቫይታሚን A ዘለዋ ማለት እዩ። ስለዚ 6%፣ 6% ካብቲ 100 እንድሕር ኢልና ናይ ዝበዝሑ ከባቢ 6% ጥራይ ትሕዝቶ ዘለዎም። ስለዚ 100 ግራም እንድሕር ብለና ኣሎ ኮይኑ 6 ግራም ኣላታ ማለት እዩ። ስለዚ ብቐጥታ እቲ ቁፅሪ፣ እቲ ኣገላብጥኡ ከመይ ጌርካ ካብቲ ትሕዝቶ ናይቲ መግቢ ናብ ፕሮቫይታሚን A ማለት እዩ ናብ እቲ ኣካላትና ደድልዮ ዓይነት ቫይታሚን A ትቕይሮ እንተ ደኣ ደሊኹም ኣብ ኮመንት ጸሓፉለይ፣ ካልእ ግዜ ከብርሃልኩም ክፍትን እየ። ንሕጂ ግን እንታይ እዩ ብዘይካቶም ኣቐዲመ ዝጠቐስክዎም ናይ እንስሳታት ዘርኢ ዘለዎም፣ ከም ናይ ጸባ፣ ዓሳ፣ ጸላም ከብዲ ዝኣመሰሉ ካብ ኣትክልቲ እውን ብብዝሒ ክንረኽቦ ከም ንኽእል ኢና ንርኢ። እዚኣቶም ፕሮቫይታሚን A ካሮቶኖይድስ ዝበሃሉ፣ ብፍላይ ከዓ እቲ ቤታ ካሮቲን ዝበሃሉ እዚኣቶም ናይ ብጫ ወይ ከዓ ኣራንሻዊ ዝኾነ ሕብሪ ዘለዎም እዩ። ፕሮቫይታሚን A ዝኾነ ትሕዝቶ ኣለዎም። ኣካላትና ብቐሊሉ ናብ ቫይታሚን A ይቕይሮ እዩ። እታ ኢሹ ደላ ግን እንታይ እያ? እታ ሽግር ግን እንታይ እያ? ብዙሕ ግዜ ሰብ ክንድዚ ቫይታሚን A ኣለዎ ኢሉ ዝሓስብ ካብዚኦም ፕሮቫይታሚን A ድመፅእ ቫይታሚን A ብሚእታዊት እዩ፣ ፐርሰንቴጅ እዩ፣ ከም ዘለዎ ኣይኮነን ቫይታሚን A ድኸውን። ስለዚ እዚ ኣብ ግምት ብምእታው እቲ ትሕዝቶ ካብኦም ንረኽቦ ክንፈልጦ ንኽእል ማለት እዩ። እሞ ኣካላትና ካብቲ ዘድልየና ንላዕሊ ምስ ወሰድና ይኽዘን ኣለዎ። እዚ እንታይ ሽግር ኣለዎ ንድብል ሕቶ ድማኒ ብዙሕ ግዜ ብጣዕሚ ብዙሕ ቫይታሚን A ንናህና ካልሽየም ዲፖዚሽን ስለ ደጉድሎ፣ ብኡ መንፅር ከዓ ናህና ኣዕፅምቲ ብቐሊሉ ክስበሩ ድኽእሉ ወይ ከዓ ኦስቲዮፐሮሲስ ዝበሃል ዓይነት ደረጃ ይበፅሑ እሞኒ ኣብ ንዊሕ ዝበለ ዓመታት ብጣዕሚ ጉድኣት ከምፃልና ይኽእል እዩ። ከምኡ እውን እዚ ሞኖፖዝ ዝበፅሓ ደቂ ኣንስትዮ ብፍላይ ወይ ከዓ ዕድመ ዝደፍኡ ደቂ ተባዕትዮ በዚ ነገር እዚ ተጎዳእቲ ክኾኑ ይኽእሉ። ስለዚ ብቐሊሉ ድነቅዕን ዝስበርን ኣዕፅምቲ ንኸይህልወና እቲ ንወስዶ ዓቐን ናይ ቫይታሚን A ክንፈልጦ ክንክእል ኣለና። ብዘይካዞም ካብ መግቢ ንረኽቦም ቫይታሚን A ገለገለ ትሕዝቶታት ማልቲቫይታሚን ድብሉ ሳፕሊመንትስ ወይ ከኒና ካብ ዱካን ካብ ፋርማሲ ከድና ንገዝኦ ቫይታሚን A ስለ ዘለዎ ክንደይ ዓቐን ከም ዘለዎ ክንርኢ ክንክእል ኣለና። ከምኡ እውን ካልኦት ንቫይታሚን D ንገለ እንዳበልና እቶም ፋት ሶሉብል ዝኾኑ ቫይታሚንስ ንኽንረክብ ኢልና ንገዝኦ ትሕዝቶ ከም በዓል ፊሽ ሊቨር ኦይል ወይ ሊቨር ኦይል ንባዕሉ ዳኣመሰሉ ወይ ናይ ሊቨር ትሕዝቶ ዘለዎም ዳኣመሰሉ ብጣዕሚ ብዙሕ ስለ ዘለዎም ካብቲ ደሊና ዓቐን ንላዕሊ ከይከውን ክንጥንቀቕ ክንክእል ኣለና። ሕጂ እቲ ዓቐን ንብሎ ዘለና ብዘይካ ካብ መግብና 1.5 ሚሊግራም ዝኸውን እንተ ደኣ ክንረክብ ንኽእል ኮይና፣ ኤክስትራ ሳፕሊመንት ኣየድልየናን እዩ። ብዘይካ ናይ ስርዓተ ምሕቓቕ መግቢ ሽግር እንድሕር ኣለና ኮይኑ ወይ ናይ ኣብዞርቬሽን ሽግር ኣለና እንድሕር ኮይኑ እንተደይ ኮይኑ ካብኡ ንላዕሊ ስለ ደየድልየና እቲ ንወስዶ ዓቐን ክንፈልጦ ክንክእል ኣለና። እንተ ደኣ ኣመጋግባና ዘይተመጣጠነ ኮይኑ ሳፕሊመንት ከዓ ደድልየና ኮይኑ ናይቶም ሳፕሊመንትስ ንወስዶም ዓቐን ናይ ቫይታሚን ኤ ቅድም ክንፈልጦ ክንክእል ኣለና። ማዕረ ማዕሪኡ ከዓ ካብትን ካብትን ክዋህለል ይኽእል እዩ። ምክንያቱ እዚ በሊዕካዮ ኣብ ኣካላትካ ስለ ዝተርፍ ፍላሽ ኮይኑ ኣይወፅን እዩ። ከምቶም ዋተር ሶሉብል ፋት ሶሉብል ስለ ዝኾነ ኣብ ኣካላትና ስለ ዝተርፍ ክንጥንቀቐሉ ክንክእል ኣለና። ብፍላይ ከዓ ንደቂ ኣንስትዮ ኣብ ነብሰ ጸራት ክኾናሉ ድኽእላ ክሊ ዕድመ ክህልዋ ከለዋ፣ ነብሰ ጸራት እንተ ደኣ ኮይነን ወይ ነብሰ ጸራት ንክኾና እንተ ደኣ ይዳለዋ ኣለዋ ኮይነን ናይ ቫይታሚን ኤ ዓቐን ድወስድኦ ክጥንቀቓ ክኽእላ ኣለወን። ብዙሕ ግዜ ንህፃናት ስለ ዝጎድእ እዚ ናይ ዓንዲ ሕቖ ጉድኣት ስለ ደምፅእ ነቶም ዝውለዱ ህፃናት ከምኡ ኢሎም ድሕሪ ተወሊዶም ከዓ ኣይዕረን እዩ። ዳትስ ፎር ላይፍ ማለት እዩ። ስጋ ሕጂ ንዕኡ ድዕሪ ነገር የለን። ስለዚ ንትፅበዩ እንድሕር ኣሊኹም ነብሰ ጾራት ድኾንክን ሕጂ እንድሕር ኣለኹም ኮንክን ንቀረባ ግዜ ናብ ውላድ ትሓስቡ ሰባት እንተ ኣሊኹም ኮንኩም እዚ ነገር እዚ ክዝትይሉ ኣለኩም፣ ክትፈልጥዎ ክትክእሉ ኣለኩም። ክንደይ ዓቐን ቫይታሚን ኤ ኮንሱም ትገብሩ ኣብ መዓልቲ። ካልእ ጥዕናታት ጉድለት እንድሕር ኣሎ ኮይኑ እሞ ንዕኡ ንምምላእ ተባሂሎም ዝግበሩ ዓይነት ኣመጋግባ እዚኣ ቫይታሚን ኤ ብዙሕ ግዜ ሚስ ስለ ዝኸውን ናይ ግድን ደድልየኩም እንተ ደኣ ኮይኑ፣ ንኣብነት ፊሽ ሊቨር ኦይል ደድሊ እንድሕር ኮይኑ፣ ቫይታሚን ዲ ድጎድል እንተ ደኣ ሃልዩ እሞ እቲ ትሕዝቶ ትወስድዎ መግቢ ብዙሕ ቫይታሚን ኤ ኣለዎ እንድሕር ኮይኑ ናይ ግድን ክትጥንቀቑ ኣለኩም። ካብቲ ቫይታሚን ኤ ብዙሕ ደይብሉ ዓይነት መግቢ እታ ተድልየኩም ነገር ክትረኽቡ ክትፍትኑ ኣለኩም። ናይ ግድን እንተ ደኣ ኮይኑ፣ ንኣብነት ንበል እዚ ሊቨር ናይ ግድን ውሰዱ። ንኣብነት እየ ዝብለኩም ዘለኹ፣ ናይ ግድን ሊቨር ክትወስዱ ኣለኩም እንድሕር ተባሂልኩም ድማ ደቂ ኣንስትዮ እዚ ምስ ናትክን ሚድዋይፍ ማለት መሕረሳ እንድኾና ወይ ምስ ናትክን ዶክተር ክዝትያሉ ክትክእል ኣለክን ቅድሚ ነብሰ ጾር ምዃንክን ማለት እዩ። ስለዚ ኣብ መጨረሻ እዚ ቫይታሚን ኤ ክበሃል ከሎ ኩላህና እዚ ካብ መግቢ ጥራሕ ክንረኽቦ ንኽእል ኢና። ዝተመጣጠነ መግቢ እንተ ደኣ ንበልዕ ኮይና፣ ብፍላይ ከዓ ናይ ኣትክልቲ እንተ ደኣ ኮይኑ እቲ ኣመጋግባና ነዚኦም ዘጠቓቕል፣ ነዚ ናይ ቫይታሚን ኤ ትሕዝቶ ዘጠቓልል ክኸውን ከሎ ይምረጽ። እዚ ከዓ ካብ ኣሕምልቲ ናይ በዓል ስፒናች፣ ቀይ ሱር፣ ሬድ ፓፐር፣ ስዊት ፖቴቶ፣ ከምኡ ፍሩታታት ከም በዓል ማንጎ፣ ፓፓዮ፣ ኣፕሪኮት ዝኣመሰሉ ኣብ መዓልቲ እንዳፈላለና እንዳሓዋወስና ክንጥቀም ክንክእል ኣለና። እንተ ደኣ ዝያዳ ቫይታሚን ኤ ደድልየና ኮይኑ ከም በዓል ሳፕሊመንት ዝኣመሰሉ፣ እቲ ናይ ግድን እንተ ደኣ ኮይኑ ሳፕሊመንት ክንወስድ ድማ መጠን እቲ ካብ መግቢ ንረኽቦ ዘለና ናይቲ ሳፕሊመንት ንወስዶ ዘለና ቫይታሚን ኤ ክንፈልጦ ክንክእል ኣለና። ኣብ መዓልቲ ካብ 1.5 ሚሊግራም ንላዕሊ ክኸውን የብሉን። እቶም ብዕድመ ዝደፋእኹም ደቂ ኣንስትዮ ተኾንክን ሞኖፖዝ ዝበጻሕክን፣ እዚ ኣብ ክሊ ዕድመ 50ታት ዝረአ ባህሪ ማለት እዩ። ከምኡ እውን ብዕድመ ዝደፋእኹም ደቂ ተባዕትዮ እንድሕር ሃሊኹም፣ እቲ ብዝሒ ቫይታሚን ኤ ከምዚ ጸላም ከብዲ ብብዝሒ እንድሕር ትበልዑ ኮንኩም ንኣብነት፣ ወይ ፊሽ ሊቨር ኦይል እንተ ደኣ ንሳፕሊመንት ኢልኩም ትወስዱ ኮንኩም፣ እቲ ዓቐን ናይ ቫይታሚን ኤ ንዕጽምትኹም ብቐሊሉ ድነቅዕን ድስበርን ስለ ድገብሮ፣ ንስኻትኩም እውን ክትጥንቀቑ ክትክእሉ ኣለኩም። እቲ ዓቐን ትወስድዎ ናይ ቫይታሚን ኤ ክትፈልጥዎ ክትክእሉ ኣለኩም። እሞ ናይ ሎሚ ሒዘያ ዝነበርኩ ትሕዝቶ ብዛዕባ ቫይታሚን ኤ ነዚኣ ትመስል። ሕቶን ርእይቶን እንድሕር ኣለኩም ኣብ ኮመንት ግደፉለይ። ራእይ መደብ ጥዕና ክስስን ከምኡ እውን ተጠቀምቲ ክትኮኑ፣ ሳብስክራይብ ዘይገበርኩም እንድሕር ሃሊኹም ክሳብ ሕጂ ሳብስክራይብ ግበሩ። ንኻልእ ሰብ እውን በዚ ክጥቀም ይኽእል እዩ ትብልዎ እንተ ደኣ ሃልዩ ሸር ግበርዎ። ኣብ ካልእ ቀጻሊ ትሕዝቶ ስጋዕ ንራኸብ። ሰላም ቅነ።